ሰላም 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 ሰላም፣ ከመይ ትኾኑ? ከመይ ኣለኹም? ታዲያ ሓንደ ኣለኹም? ሶ ዳግማይ ከዓ መፂናኩም ኣለና ሓበሻ ኤዱኬሽን። ሎሚ ከዓ ብዙሕ ዘይተዳህሰሰ ኣርእስቲ ኢና ክንድህስስ። ኣብዚ ናይ ሓፈሻ ብዛዕባ ጉዳይ ኢንፎርሜሽናት፣ ፎርም፣ ኩሉ ዘብኡ ክንድህስሶ ኢና። ኣብዚ ኢና ክንዝቲ ወይ እውን ክንዛረብ ወይ እውን ሌክቸር ክንህብ። ኩሉ ሻዕ እንታይ እዩ ሓበሻ ኤዱኬሽን? ትምህርታዊ ወይ ከዓ መግለፂ እዩ ዝህብ ወይ ከዓ ሂንት እንታይ እዩ፣ ከመይ እዩ ኩነታቱ፣ ትርጉሙ ጥራሕ እዩ ዝገልፅ እምበር፣ ነዚ ናይ መልእኽቲ ናይ ሓበሻ ኤዱኬሽን በዚ ርኢኹም ክትውስኑ ፈቃደኛታት ኣይኮናን። ፋይናንሻል ይኹን፣ ኢሚግሬሽን ይኹን፣ ኮታስ ዝኾነ ኣፕዴት ይኹን ጥራይ ብናይ ባዕልኹም ሰርች ጌርኩም ምስ ዝምልከቶ ኣካል ጌርኩም ኢኹም ትገብርዎ። ግን ንሕና ኣብዚ ክንምህሮ ኢና፣ እቲ ዘሎ ክንምህሮ መሰል ኣለና፣ ክንምህር ንኽእል ኢና፣ ሽግር የብሉን። እዚኣ ቅንዕቲ እያ፣ እዚኣ ቅንዕን ኢልና በዚኣ ግበሩ፣ እዚኣ ኣይትግበሩ ጥራሕ ኢና ዘይንብል እምበር፣ ብሕልፊ ብዚ ናይ ኢሚግሬሽን ኩሉ ነገር ጥንቅቕ በሉ። ሕራይ ከምቲ ልሙድ ደረጃታት ብዛዕባ ናይ ሕፀ ማለት K1 ፊያንሴ ቪዛ ይበሃል። ከመይ ጌርካ ኢኻ ኣፕላይ ትገብር? ክሳብ ክንደይ ክወስድ ይኽእል? እንታይ እዩ እቲ ቅጥዕታት? እሱ ኳሊፋይ ዲኻ ንዕኡ? ማለት ኳሊፋይ ክብል ከለኹ ይምልከተካ ድዩ? ከመይ ጌርካ ተምፅእ ትኽእል? ንሱ ዶ ይሓይሽ ዋላ ብመርዓ ዶ ይሓይሽ? ብዙሕ ኣርእስታት ኢና ክንትክፍ። ሕጂ ሎማዓንቲ ግን ብሕፀ ከመይ ጌርካ ናብ ኣሜሪካ ትእቱ? ሰብኣይ ይኹን ሰበይቲ ይኹን ብሕፀ ኢና ንብል ዘለና። ሶ ከምቲ ልሙድ ናብቲ ሸር ኣርእስትና መግለፂ ኣለና፣ ናብኡ ኢና ክንኣቱ ኣሕዋት። ምስኡ ዝምልከት ሶርስ ስለ ዘለና ካበይ ኣምፂናዮ እውን እንዳሓበርና ኢና። እቲ ሶርስ ክትረኽብዎ ትኽእሉ ኢኹም። መጨረሻ እውን ክንህበኩም ኢና። ሶ ያ ከምታ ልሙድ እዚኣ ሸር ናባኹም። ምኽንያቱ ንምንታይ ኢና እዚ ንገብር ዘለና ኣሕዋት? ኩልኹም እዚኣ፣ ኣይ ሆፕ እዚ ፓወርፖይንት ንገብሮ ትፈትዎ ትኾኑ ተስፋ ይገብር። ምኽንያቱ ኤዱኬሽን እዩ እዚ፣ ሓበሻ ኤዱኬሽን ኢልና ዘለና ብዛዕባ ምሃር ምስትምሃር እዩ ኣሕዋት። ከምዚ ፓወርፖይንት ካየርኣና እንድሕር ክንምህረኩም ንኽእል ኢና፣ ግን ኣገዳሲ ፓወርፖይንት ኢልና ኢና ሓሲብና ንሕና ገምጊምናዮ። ብዛዕባ ትምህርቲ ክሳብ ዝኾነ እዚ ብዙሕ ዓይነት ትምህርትታት ክመፅእ እዩ፣ እዚ ተኣሰር ማለት እዩ። ስለዚ እቲ ትምህርቲ ክሳብ ዝኾነ ፓወርፖይንት ጌርካ ክንምህር እዩ ደስ ዝብለና ማለት እዩ። ሶ ምናልባት ብዛዕባኡ ኮመንት እንተልዩኩም ኣብ ታሕቲ ፀሓፉልና ኣሕዋት። እዚ ፓወርፖይንት ንገብሮ ወይ ካልእ መራፅታት ፓወርፖይንት ከይገበርካ እንተምሂርካና ትብልዎ ምናልባት እምበር ኣይ ዶንት ቲንክ ሶ። ተመለሱና፣ ኣብ ታሕቲ ኮመንትኩም ክንፅበ ኢና። ኣመሃህራና እውን ኩሉ ሻዕ እንተነጊርኩምና ደስ ይብለና እዩ። ብዙሕ ርእይቶ ትህቡና ኣለኹም፣ ሞር ኢንግሊሽ ብዙሕ ተብዝሕ ኣለኻ ትብሉና፣ ወይ እውን ገሊእኩም እስኪ ቀስ ኢልካ ኣብሎ እውን ትብሉና ኣለኹም። ገለገለ ኣዝዩ ኣገዳሲ ርእይቶ ማለት እዩ። ሶ ክንወስዶ ኢና። ኩሉ ሻዕ ብርእይቶኹም ክንዓብን ክንዕንብብን ናይ ሓበሻ ኤዱኬሽን ናይ ሓባር ስራሕ እዩ። ብሓባር ንዕበ እያ እታ ኣርእስትና ማለት እዩ። ኦኬ፣ ከምቲ ልሙድ ትርእይዋ ኣለኹም K ቪዛ ኣፕሊኬሽን ፕሮሰስ ማለት እዩ። ወይ ከዓ እንታይ እዩ ዝበሃል? ደ ፊያንሴ ቪዛ ይበሃል። እዚኣ ትርጉማ እያ። እንድሕር ኦንላይን ክትርእይዋ ኮንኩም ኣብ USA ዘለኹም፣ ማለት ብዛዕባ USA ኢና ንዛረብ ዘለና ሕጂ እዚ፣ ኣብ USA ዘለኹም K1 ቪዛ እንድሕር ኢልኩም ሰርች ጌርኩማ ኣብ ጎግል፣ ደን ሽዑ ኩሉ እቲ ስቴፕ ሕጂ ንብሎ ክትነግረኩም ትኽእል እያ። ወይ ከዓ እዚኣ ዋን እያ፣ ወይ እውን ፕሮሰሱ ኣሰራርሕኡ ኩሉ ክነግረኩም ይኽእል እዩ። ቀዲምና ከምቲ ኣብ ቀዲመ ዝበልክዎ እዚ መተሓሳሰቢ ወይ ናህና እዩ። ዲስክሌመር ናህና ከዓ እንታይ እዩ ኣሕዋት? እዚ ንህበኩም ኢንፎርሜሽን ኩሉ ሻዕ ኣነ ዘምፅኦ ኢንፎርሜሽን ካብ ተምሃርክዎ ወይ እውን ካብ ባይሮ ካብ ዝተፈላለዩ ዓይነት ሶርስ ዘምፃእክዎ ካብ ኢንተርነት እዩ። እንታይ ደኣ ንኤዱኬሽናል ፐርፐዝ እዩ ኣሕዋት፣ ኤዱኬሽናል ፐርፐዝ እዩ። ቅድሚ ነዚ ጉዳይ እዚ ናብ ተግባር ኢና ብዛዕባ ንምህሮ እዚ ናብ ተግባር ምውዓልኩም ፕሊስ ናትኩም ኣድቫይስ ላይሰንስ ኣተርኒ ዝኾኑ ወይ ከዓ ፋይናንሻል ኣድቫይዘር ዝኾኑ ወይ ከዓ ኣካውንታንት ኣብ ከባቢኹም ዘሎ ተወከሱ። በዚ ንሕና ንብለኩም ካይትኸዱ። ብእንግሊሽ ኣብዚ ንህለኩም፣ ብትግርኛ ከዓ ኣብዚ ንህለ። እዚ ናህና መድሐን ወይ ከዓ መተሓሳሰብ ማለት እዩ። ሕራይ K1 ቪዛ እንታይ እዩ? እቲ ክልተ ኣርእስቲ ብሓንሳብ ፅሒፈ እየ። ኦኬ፣ K1 ቪዛ እንታይ እዩ ይፍለጥ እዩ፣ ኣዝ ፊያንሴ ቪዛ ከዓ ይበሃል እዩ። ስለዚ ፊያንሴ ቪዛ ክትብሎ ትኽእል ኢኻ ወይ ከዓ K1 ቪዛ ክትብሎ ትኽእል ኢኻ። ስለዚ ብሕፅር ዝበለ እንታይ እዩ? ሓደ ንስኻ ኣሜሪካዊ ዜጋ ክትኮን ኣለካ መጀመርያ። ንስኻ ናሽናል ዜጋ ዘለካ ንሰበይትኻ ድዩ ወይ እውን ንሰብኣይኪ ድዩ ካብ ዝኾነ ዓዲ ብፕሮሰስ ጌርካ ንምምፃእ እዩ። ተመርዒኻ ሕጋዊ ጌርካ ምምፃእ፣ ደን ኣምፂኻ ኣብዚ ከዓ ግሪን ካርድ ንምሓዝ እዩ። እሳ እያ እታ ኣርእስታ። ሶ እዚ ኩሉ እንተንቢብኩሞ ንሱ እዩ ማለት እዩ። ሶ እቲ ስቴፕስ ኢና ክንኣቱ ኣሕዋት፣ ሕጂ ብዝተኻእለ መጠን ሕፅር ከብላ ክፍትን እየ እዛ ቪድዮ። እቲ ደረጃታት ኢና ክንኣቱ። እዚአን ኦልሞስት 11 ይኾን ደረጃ ኣለዎ ኣብ K1 ቪዛ ኣፕላይ ክትገብር ከለኻ። በዘን ደረጃ እዚአን ክንከይድ ሓደ ብሓደ እውን ክንገልፀ ኢና። እዚአን ስቴፕስ ወይ ከዓ ደረጃታት ኢና ክንርኢ። መጀመርያ ሜክ ሹር እስኻ ነዚ ብቑዕ ድኻ፣ ኤሊጅብል ድኻ ንK1 ቪዛ ማለት ሲ ንስኻ ላይክ ኣነ ክብል ከለኹ ሕጂ እንደገና ተሓፂትኻ ከም ሰብኣይን ሰበይትን ገርና ክንወስዳ ተሓፂትኻ ኣብ ኢትዮጵያ ዘላን ንስኻ ኣብ ኣሜሪካን ዘለኻ ሲ ይምልከተካ ድዩ እዚ? ንዓኻ ሪኳየርመንት ኣለካ መጀመርያ ቁፅሪ ሓደ። ካልኣይ እንታይ እዩ እቲ እዚኣ ክትሪእዋ ደሊ እዮም ኣሕዋት፣ እቲ ፐቲሽነር ዝበሃል እዚ ንስኻ ማለት ንስኻ ዝኾነ ንሰብኣይካ ድዩ ንሰበይትኻ ድዩ ንኻልእ ፕሮሰስ ትገብር ሰብ ማለት እያ ንስኻ። እዚኣ ቤኔፊሻሪ ከዓ ክጠቕሰና እኽእል፣ ቤኔፊሻሪ ከዓ እቲ ተጠቃማይ ናትካ ማለት እዩ። እዚአን ክልቲአን ቃላት ፈላልይዎና። እዚ እቲ ፐቲሽን ናትካ ፐቲሽነሪ ዝበሃል እቲ ፕሮሰስ ዝገብር ሰብ እዩ። ኣብ ዝኾነ ፔፐር ወርክ ንሰበይትኹም ድዩ ንስድራኹም ድዩ ንገለ መን እዩ እቲ ዝገብር ዘሎ? ንስኻ ኢኻ። እዚአ እቲ ዝገባሪ ነቲ ፕሮሰስ እዩ። ቤኔፊሻሪ ከዓ ዝበሃል ኣሎ። እቲ ቤኔፊሻሪ ከዓ እቲ ፕሮሰስ ዝግበረሉ ሰብ እዩ። እዘን ክልተ ቃል ክትፈልይዎን እውን እላ ብድሓን ናይቲ ቃል እውን በይኑ ክነምፅኦ ኢና። ስለዚ እንታይ እዩ ፋይል ክገብር እንታይ ዓይነት ፎርም? I-129F ዝብል ፎርም ኣሎ። ሶ ከም ሳልሳይ USCIS ፕሮሰስ ይገብር። ራብዓይ ናሽናል ቪዛ ሰንተር NVC ፕሮሰስ ትገብር። ሓምሻይ ፎሬን ፊያንሴ ፋይል DS-160 ኣሎ። እዚ ክንመፆ ኢና ሓደ ብሓደ። ሻድሻይ እቲ ፖሊሲ ክሊራንስ ወይ ከዓ ሜዲካል ኤግዛሚኔሽን ኣለካ። ሻውዓይ እቲ ጋዘር ሪኳየር ዶኩመንት ኣለካ። ሻሙናይ እዚ ኣብኡ በብሓደ ክንመፆ ኢና። ሻሙናይ እቲ K1 ቪዛ ኢንተርቪው ኣለካ። ታሽዓይ ዘን ኣድሚሽን ቱ US ኦን K1 ቪዛ ኣብ ምምፃእ ማለት እዩ። 10ይ ምስ መፀኻ መርዓ። 11 እቲ ኣድጀስትመንት ኦፍ ናይ ስታትስ ኦፍ ኢንተርቪው ድሕሪ ከዓ ኣብዚ ከዓ ምስ ኣተኻ ኢንተርቪው። ሶ ብሓፂሩ እዚአን 11 ስቴፕ ወይ ከዓ ደረጃ ኢና ክንርኢ ማለት እዩ። ሶ ተቐዳመይቲ ክንርኢ ኢና። ቀዲምና ሶርስና ኣለና ድና? ኦኬ፣ ያ ላይፍ ኣለና ክንረጋግፅ ኢልና ኢና። ቀዳመይቲ ንስኻ ነዚ ጉዳይ እዚ ይምልከተካ ዶ? ብቑዕ ዲኻ ነዚ ወይ ከዓ ብቑዕቲ ድኺ? እዚ ጉዳይ እዚ ክትገብርዮ ሲ፣ እዚ ፕሮሰስ እዚ ክትጅምርዮ ሲ ይምልከተካ ድዩ ኣይምልከተካን ማለት እዩ። ቁፅሪ ሓደ እዚኣ ሒዙለይ። ሶ ብቑዕ ዲኻ ወይ ከዓ ኢኺ? እዘን ኣርባዕተ ነጥቢ ምስ ኣማላእካ ጥራሕ ኢኻ ነዚ ፕሮሰስ ትገብር ዘለካ። ንስኻ ኣንታ ካብ US ዘለኻ ሰብ ሲቲዘንሽፕ ክትኮን ኣለካ። ቁፅሪ ሓደ እዚኣ ሕዝዋ። ንስኻ ንብሕፂተይ ኢልካ ከተምፅኣ ሰብ ካብ ኢትዮጵያ ወይ ከዓ ንስኺ ብሕፅየ ኢልኪ ካብ ኢትዮጵያ ድዩ ካብ ወርኤቨር ካብ ዝኾነ ካብ ኡጋንዳ በል ካብ ዝኾነ ዓዲ ከተምፅኣ ትኽእል፣ ዋላ ካብ ኤርትራ ባይ ዘ ወይ። ናቲን ብዛዕባ እዚ ፖለቲክስ ገለ መለ ኣይኮነን፣ ዋላ ካብ ኤርትራ ማለት እዩ። ንስኻ መጀመርያ እንታይ ክትኮን ኣለካ? ሲቲዘንሽፕ ክህልወካ ኣለዎ ናይ USA ሓደ። ቁፅሪ ክልተ፣ ክልተኹም ንክትምርዓው ፍሪ ቱ ሜሪ ምዃንኩም ማለት ሲ የስ ንሕና ክንምርዖ ኢና ኢልኩም ከዓ ክትኣምኑ ኣለኩም ነብስኩም ማለት እዩ። ቁፅሪ ሰለስተ፣ እዚኦም ክልተ ሰባት ኢን ፐርሰን ብኣካል ኣብዚ ውሽጢ ክልተ መዓልቲ ዝተረኸቡ ክኾኑ ኣለዎም። There is some exceptions ይብሎ እዩ። ኣብቲ ኤክሰፕሽን ኣሎ ሶርስ ትረኸብኮ ድሓን ኣብኡ እንድሕር there is some exceptions ኣለካ። ንስኻ ክትከዶ ዘይትኽእል ድዩ ካልእ ካልእ ድዩ ፖለቲካሊ ፕሮብለም ተሊካ ካልእ ሕክምናዊ ጥዕናዊ ገለ ነገር እንድሕር ኣለካ ኮይኑ ክትከይድ ኣይትኽእልና ክትረኽባ ኣይትኽእልና ነታ ሕፅይትኻ ኢልካ ትመምያ ዘለኻ ሰብ ደን ሽዑ ፕሮሰስ ክጅምራ ትኽእልካ። ግን እዚ ቁሩብ ልል ክብድ ዝበለ እዩ ነቲ ሶርስ ከንብቦ ከለኹ ማለት እዩ። ቁፅሪ ኣርባዕተ፣ እዚ ምስ መፀት ኣብ ውሽጢ 90 መዓልቲ ክትመራዓዉ ምዃንኩም ክትእምኑ ክትክእሉ ኣለኩም። እዚአን እንድሕር ኣርባዕተአን ጌርኩም እቲ ፕሮሰስ ጅምሮ። ስለዚ ብቑዓት ኢኹም ነቲ ፕሮሰስ ክጅምሮ ዝብለና ዘሎ። US ሲቲዘንሽፕ ክትከውን ኣለካ እታ ፕሮሰስ ትገብር። እንደገና ክልተኹም ናይ መርዓ ቃል ድዩ ወላ ብወረቐት ድዩ ብገለ ከም ትምርዓዉ ክትውስኑ ኣለኩም። እንደገና ብውሕዱ ኣብ ውሽጢ 2 ዓመት ብኣካል ተራኸብኩም ክትኮኑ ኣለኩም። ገለ ሳም ኤክሰፕሽንስ፣ ገለ ገለ ግን ፍሉይ ነገር ክህልዎ ይኽእል እዩ። ኤክሰፕሽንስ ማለት ሲ ወይ ሕክምናዊ ወይ ጥዕናዊ ወይ ክትረኽቦ ይትኽእል ወይ ኣብ ፖለቲካሊ ድዩ ካልእ ካልእ ኣብ ዘላቶ ዓዲ ክትከይድ ዘይትኽእል እንድሕር ኮንካ ዝኾነ ኤክሰፕሽን ተሊካ። ቁፅሪ ኣርባዕተ ከዓ ክሳብ ኣብ ውሽጢ ኣብዚ ዓዲ ምስ ኣተውት ኣብ ውሽጢ 90 መዓልቲ ከዓ ክትምርዓዋ ምዃንካ ያ ኮንቪንስ ወይ ከዓ ክትዛረብ ከም ዘለካ ማለት እዩ፣ ክትፈልጦ ከም ዘለካ። ኦኬ፣ ቁፅሪ ክልተ። ደን ናብ ቁፅሪ ክልተ ፋይል ፎርም I-129F። እዛ ፎርም እዚኣ ኸ ፋይል ትገብር። If you search እዛ ፎርም እዚኣ ከተርእየኩም ትኽእል እያ። So complete and submit the form I-129F። ነታ ሕፂተይ ትብላ። So ናብዚ ኩሉ ፎርም መሊእካ ናብቲ USCIS ትሰዶ ማለት እዩ። All ምስኡ ዝኸይድ all required document፣ ምስኡ ዝኸይድ ዶክመንት ኣለዎ። ነዚኣ ፎርም እዚኣ ምስ መላእካ ምስኡ ዝኸይድ ነታ ኣፕሊኬሽን ንገብር ዘለና ንሕና ናብ USCIS ክንሰዶ። ነብራስካ ኣሎ፣ ኣብ ዝተፈላለዩ ዓይነት ኣርባዕተ ቦታታት ናይ USCIS ኣሎ። ናትካ ካውንቲ ይነግር፣ ናትካ ዘለኻዮ ዓዲ ይነግረካ እዩ ማለት እዩ። So ናብተን ናይ USCIS ዘላ ኣድራሻ ኣብቲ ፎርም ክትመልኣ ከለካ ክነግረካ እዩ ኣበይ ናይ ዓዲ ከም ዘለካ፣ ምስኡ ዝካየድ ኣለካ። Then ኩሉ እዚ ዶኩመንት እዚ ከዓ ከተማልኦ ኣለካ ማለት እዩ። ንሳ መጀመርያ ናትካ ፓስፖርት ሲቲዘን ምዃንካ ከተረጋግፅ ኣለካ። ቁፅሪ 2 ከዓ ሳይን ዝኾነ ስቴትመንት ማለት ዝተወፅሓፈ ወረቐት ፅሑፍ ዝኾነ ንስኻ ምስ ኣተወት ኣብ ውሽጢ 90 መዓልቲ ከም ትምርዓዋ። Yes፣ ኣፕላይ ኢኻ ንስኻ ክትገብር ዘለኻ። ገና ብዛዕባ እንታይ ሽሙ ኣይንዛረብን ዘለና፣ ብዛዕባ ኣይንዛረብን ዘለና። Then ፎቶግራፍ ናይ ክልቴኻ ኣብቲ ውሽጢ 2 ዓመት ዝበልናዮ ከም ተረኸብካ ካልእ ካልእ ፎቶግራፍ ናይ ክልቴኻ ማለት እዩ። እንተዘይተረኸብካ ኤክሰፕሽን እንተኮይኑ ከዓ መግለፂ ናቱ። ካልእ ተራኺብካ ንስኻ ናይ ትራቨል ዝኸድካሉ ናይ ፍላይት ቲኬት በል፣ ሊትረሲ ናይቲ ወረቃቅቲ በል፣ ናይ ሆቴል ሪዘርቭ ዝገበርካዮ በሉ፣ and then ፊዚካል ሚቲንግ እቲ ቃል ብቃል ተራኸብኩ፣ እቲ ብኣካል ተራኸብኩምሉ፣ እዚ ዶኩመንትድ እዩ ነገራት ማለት እዩ። So እዚ ከዓ ፎቶግራፍስ ቱጌዘር ማለት እዩ። ሕጂ እዚ ከድካ ተራኺብካ ተሳኢልካ ሆቴል ሒዝካ ናይ ፍላይትካ ቲኬት ኮታስ እዚ ኩሉ ፊዚካል ተንቀሳቀስካዮ እንዳ ሻሂ ዝወፃኻዮ ስእልታት፣ ሞስትሊ ስእልታት እዩ፣ ካልእ ኣይኮነን። እቲ ወረቃቅትኻ ዶኩመንታት እዚ ኩሉ እዚ ሒዝካ እንደገና any other relevant ንዕኡ ዝመልከት ዝኾነ ወይ ገንዘብ ሰደድካላ ወይ ኢሜል ዝገበርካላ ወይ ፌስቡክ መሰንጀር ዝፀሓፍካላ እዚ ኩሉ ፕሪንት ክትገብሮ ትኽእል ኢኻ። ናይ ኢሜል፣ ናይ ዋትሳፕ፣ ኩሉ ሻዕ ናይ ፎን ኮል፣ እዚ ኩሉ ምስኡ ዝኸይድ ፎርም። ካልእ ፊ ዝምልከተሉ ከዓ ምስኡ ፊ። ሕጂ ኣብዚ ብሕልፊ ናይ ኢሜል፣ ናይ መሰንጀር፣ ናይ ፌስቡክ፣ ናይ ዋትሳፕ፣ ናይ ቫይበር ሓንቲ ነገር ተጠቀሙ ኣሕዋት። ኩሉ ሻዕ ሓደ ኢሜል ተጠቀሙ። ሞስትሊ ኢሜል፣ ጎግል ኢሜል ድሕሪ ተጠቂምካ just easy to print out ማለት እዩ። ከምዚ ካልእ እውን ዋትሳፕ ካልእ ካልእ ዶኩመንትድ ክኸውኑን ፅቡቅ እዩ። ስእልታት ተመሓላለፍ እንዳዕለልካ እንዳተፃወትካ ሪከርድ ጥራሕ ክሓልፍ ዘይክእል እምበር ካልእ ፕሪንት ጌርካ ዶኩመንትድ ኣብ ዝተፃዒነ ክኸይድ ይኽእል እዩ። እዚ ማለት ግን ጥራይ ኦንሊ ንፊያንሴ ኣይኮነን፣ ሓፈሻዊ ናይ ኢሚግሬሽን ፕሮሰስ ተሊካ እዚ ናይ ቦስ ሪቮሉሽን ዝበሃል ኣሎ። ካልእ ብቴሌፎን ኮል ትድውለሉ ካብዚ ወፃኢ ኦፍ ናይ ታእሽሙ እቲ ቦስ ሪቮሉሽን እንድሕር ደዊልካ ንስኻ ኦልሞስት ናይ 2 ዓመት ናይ 3 ዓመት ሪፖርት ወረቃቅቲ ኩሉ ከተውፅኦ ትኽእል። ክንደይ ሰዓት ተዛሪብካ ምስኣ ናብ ቴሌፎና ማለት ናብ ኢትዮጵያ እንተልያ ኩሉ ሰዓት ኢትዮጵያ ንብሎ ዘለና ናብኡ ብዙሕ ፕሮሰስ ስለ ንገብርና ናብ ኢትዮጵያ ድዩ ናብ ገለ ቦስ ሪቮሉሽን ምስኣ ዘለካ ኮሚኒኬሽን ቴሌፎና ኩሉ እዚ ክመፅኣካ ይኽእል። ዘን ኩሉ ፕሪንት ጌርካ ሳብሚት ትገብሮ ማለት እዩ። So don't forget that number 2። ቁፅሪ 3 ሽዑ እዚ ኩሉ ዓሽግካ ስቴፕ እዩ፣ ደረጃ ኢና ንዛረብ ዘለና ኣሕዋት። እዚአን ተን ደረጃ እየን ክንስሕተን የብልና። ቁፅሪ 3 ዝዑ ኩሉ ዓሽግካ ነዚ ናብቲ USCIS ፕሮሰሲንግ ሰንተር ትሰዶ። ኣበይ ኢኻ ነብራስካ ድዩ whatever ኣብቲ ከባቢኻ ዘሎ ማለት እዩ። So ናብኡ ትሰዶ ኣድራሻ ኣለካ። So ናብ USCIS ምስ ሰደድካ USCIS እንታይ ክገብሮ ሪቪው ክገብሩ እዮም። ነቲ ዝሰደድካ ኣፕሊኬሽን እሲ ክርእይዎ እዮም። Then ፕሮሰስ ገብሮ ነቲ ኣፕሊኬሽን መፂና ሳብሚት ከም ዝገበርካዮ ላይክ ያ ወርሒ 3 ዕለት 21 2024 ኣትዩና ክብሉካ ክእሉ እዮም። ወረቀት ይሰዱልካ እዮም። እዚ ማለት ግን ጋረንቲ ኣይኮነን፣ ሪቪው ኣይተኾነን፣ ግን ከም ዝኣተወና እቲ ወረቀት ኢሎም ዝሕብሩካ። ኣብዚ ክትሰዱ ከለኹም ዝኾነ ወረቀት ናብ USCIS ከዓ ኩሉ ሻዕ make sure that certify mail እንድሕር ኮይኑ ተመራፂ። ሰርቲፋይ ሜል ክብል ከለኹ እዚ ንስኻትኩም ኦንላይን ትከታተልዎ ክኸውን ኣለዎ። እቲ ሜል ኣትያ ዶ ኣይኣተወትን፣ ኣበይ በፂሓ ነታ ደብዳቤ፣ it's very very make sure ማለት እዩ። So ሰርቲፋይ ሜል እንድሕር ኮይኑ ኩሉ ሻዕ እንታይ እዩ እቲ ዶኩመንት ኣይጠፍእን እዩ። ካልኣይ ነገር ዝኾነ ሰብ ፈሪሙ ጥራሕ እዩ ዝቕበል ኣብኣ። ሽዑ ምስ ኣተወት ከዓ ንስኻ ኦንላይን ኣብ ኮምፒውተርካ ኣቲኻ ከዓ ትሪኣ ኣበይ በፂሓ ኣላ፣ ሰዓት ክንደይ ትኣቱ፣ ሰዓት ክንደይ ትመፅእ እናበልካ ኩልኻ UPS እንድሕር ከድካ ተጠቂምካ ድዩ ዋላ ፌደክስ ድዩ ሰርቲፋይ ሜል እንተልካያ very easy ክትዕዘባ ክትክእል ኣለካ ነታ ሰደድካያ ወረቐት። ዶኩመንትድ እዩ ኣሕዋት፣ very documented ክጠፍእ ካልእ ካልእ ስለ ዝኽእል make sure use certify mail። ካልእ ካልእ እታ ደብዳቤ ሲ ኣበይ ከም ዘላ ክትፈልጣ ክትክእል ኣለካ። ብውሕስነት እያ፣ ጋረንትድ እያ ማለት እዩ። So ምስ ሰደድዋ ንሳቶም USCIS ከዓ በፂሓ ሕና ክብሉ ኢኻ so ፕሮሰስ ክጅምሩ እዮም። So maybe like potentially they request additional information ደሊና ኢሎም ክሓቱኻ ክእሉ እዮም። So USCIS number ቁፅሪ 1 ፕሮሰስ ትጅምረሉ ኣብ ዝኾነ not only ናይ ሕፃ ጥራሕ ኢና ንብል ዘለና ኣሕዋት፣ ናይ ዝኾነ ነገር ናይ ፋሚሊ ዝተኣሰር ናይ ኢሚግሬሽን ንስኻ ብውልቅኻ ብሓላፍነትካ ትገብሮ እዚ ናይ ካልእ እዚ ንብሎ ዘለና ኣይኮነን። Anything በዚኦም ይጅምር፣ በዚኦም ይጅምር። So ንሶም በፂሕና ኢሎም ሰዱኻ ሽዑ ኣብ ወርሒ ድዩ 2 ወርሒ ከዓ ኦል እንታይ ክብሉኻ ሽዑ ወይ እንተጎዲልዎ ዶኩመንት ጎዲልዎ ኢሎም ክሰዱልካ እዮም፣ ወይ ከዓ እንታይ ክብሉካ እዮም? ዋንስ ኣፕሩቭ ተገይሮሞ USCIS ናበይ ክሰድዎ እዮም? ናብ ናሽናል ቪዛ ሰንተር ክሰድዎ እዮም፣ NVC። ሶ ፋርዘር ሪቪው ዝገብሩ እዮም እዚኣቶም ከዓ። እዞም ናሽናል ቪዛ ሰንተር ከዓ ፋርዘር ሪቪው ዝገብሩ መስርሕ እዮም እዚኣቶም። So that's the way steps ማለት እዩ። ካብ USCIS ናብ USCIS ዝኾነ እንተሕሊፎማ፣ ንሱ እቲ ናይ ኢሚግሬሽን ጉዳይ ኣብኡ እንተሕሊፎሞ ናብ ናሽናል ቪዛ ሰንተርስ ማለት እዩ። ናሽናል ቪዛ ሰንተር ከዓ ኩሉ ይሪኦ ፎርዋቲ ነገራት ማለት ካብ መን ይመፅዎ ዘሎ፣ ካብ USCIS። ሽዑ ናሽናል ቪዛ ሰንተር ከዓ ፕሮሰስ ይጅምር ማለት ናይ ባዕሉ። ሶ ናሽናል ቪዛ ሰንተር ከዓ ፕሮሰስ ምጀመረ ኣብዚ ኬዝ ኣሳይን ይገብረልካ እዩ። ኬዝ ናምበር ክህልወካ እዩ ኣሕዋታ። D ሳምቲንግ ኢሉ ዝጅምር ኬዛት ኣሎ፣ ዝተፈላለዩ ኮታስ ዝተፈላለዩ ናይ ባዕሉ ኬዝ ይህበካ፣ ይጅምረልካ። ስለዚ እቲ ናብቲ ፔቲሽን ናብ ኣኻ ሽዑ ናሽናል ቪዛ ሰንተር ከዓ ፕሮሰስ ገይሩ ኩሉ ወዳዲኡ ንሱ ዘድልዮ ወይ እውን ኣብዚ ዶኩመንት ይሓተካ። ንኣብነት ይፈላለ እዩ እዚ ኣሕዋት። ንኣብነት ብግሪን ካርድ ተምፅኦ እንድሕር ኮንካ ሰብ ወይ ከዓ ብሲቲዘንሽፕ ኮንካ ብመርዓ ተምፅኦ እንድሕር ኮንካ ናሽናል ቪዛ ሰንተር ናይ ባዕሉ ኣፕሊኬሽን ኣሎ፣ ናይ ባዕሉ መስርሕ ኣሎ። እዚ ከነምፅኦ ኢና ቀስ ኢልና። ናይ ባዕሉ ዝሓተካ ዶኩመንት ኣሎ፣ ኣብኡ ዝኽፈል ዝተፈላለዩ ዓይነት ፎርማት ኣሎ። እዚ ሓተካ። እዚኣ ግን ናሽናል ቪዛ ሰንተር ፕሮሰስ ምስ ገበሮ they will ኩሉ ነገር ናበይ ክሰዶ እዮም ሽዑ ንሳቶም ከዓ? ናብ ኤምባሲ፣ ናብታ ዘላታ ዓዲ ኤምባሲ ወይ ከዓ ዝኾነ ኮንሳልት ፎሬን ዘሎ ማለት እዩ፣ ናብታ ኤምባሲ ሰዳ። ሶ እዚኦም they will also provide instruction። ኢንስትራክሽን ከዓ ክህቡ ይኽእሉ እዮም እዞም ናሽናል ቪዛ ሰንተር ማለት እዩ፣ ነታ ሕፅይቲ ወይ ከዓ ሕፂካ። ሶ ናይቲ ኣፕሊኬሽን ፕሮሰስ። ሶ ሜክ ሹር ኣብ ናሽናል ቪዛ ሰንተር ዘሎ ወረቃቅቲ ብጣዕሚ ደብዳቤ ምስ መፃኩም ተኸታተልዎ። ዝኽፈል ኣለዎ። ባዕልኻ እውን ኢንተርቪው ፕሮሰስ ኣብዚ ኢኻ ኢንተርቪው ባዕልኻ ንኢንተርቪው ኣብቲ ኤምባሲ ስኬጅዋል ትገብር። ገሊኦም በቲ ኤምባሲ መፁ። ሶ ይፈላለዩ እቲ መስርሓት ማለት ነናይ ባዕሎ። ሶ ናሽናል ቪዛ ሰንተር ፕሮሰስ ገይሩ ሰዲዱ ኬዝ ናምበር ገይሩ ናብ ኤምባሲ ሰዳ። ደን ሽዑ ኮምፕሊት እዚ DS 160 ፎርም ዝበሃል ኣሎ። So this እታ ፊያንሴ በቃ must complete the form of DS 160። ኣብዚ ኦንላይን ኢኻ ትመልኦ። እዚ ኣብቲ ኦንላይን ናን ኢሚግሬሽን ቪዛ ኣፕሊኬሽን ኣለካ። ሶ ኣብኡ ዝኽፈል ፊ ኣለካ ሕጂ እዚ። ሶ ስቴፕ ግን ኩሉ ሻዕ ይመፀካ እዩ። እቲ ደረጃታት እቲ ደብዳቤ ዝመፀካ ይነገረካ፣ ኣበይ ከድካ እታ DS 160 ፎርም ከም ትመልኣ፣ ኦንላይን ምዃና ኩሉ እቲ ሓበሬታ ይመፀካ እዩ። ሞስትሊ ናሽናል ቪዛ ሰንተር ኩሉ ዝመስርሕ እዚ መንገዲ ፅሩይ ገይሩ ይህበካ እዩ ማለት እዩ ክሳብ ናብቲ ኤምባሲ ዘሎ መስርሓት። ሶ ንሳ እዛ ፎርም እዚኣ ኻ ክትመልእ ክትክእል ኣለዋ። ሽዑ ኣብዚ ዝኽፈል ፊ ኣለካ ማለት እዩ። ሶ ዓይነ ላይክ ስቴፕ ናይ ባዕሉ ኣለዎ ኣሕዋት። ሕጂ እንታይ ኢና ንብሎ? ቁፅሪ 5 ግን ኣብዚኣ በፂሕካ ኣለኻ። DS 160 ፎርም ከዓ ክትምልእ ኣብዚኣ ማለት እዩ። እዚ ባዕልኹም ክትገብርዎ ትኽእሉ ኢኹም፣ ግን ኣነ ኩሉ ሻዕ ሪኮመንድ ኣይንገብርና ንሕና። እዚ ብክኢላ እንተመሊእካዮ ተመራፂ ኣሕዋት። ኩሉ ሻዕ ኣብዚ ሓንሳብ ዲናይ ወይ ሪጀክት እንተኢሎም ከዓ ከምዚ ዓይነት መስርሕ በሪ ነዚ ክትመልሶ፣ ነዚ ኣፒል ክትገብር ካልእ ካልእ ብዙሕ ግዜን መስዋእትን ይሓተካ እዩ። ስለዚ ዝመልኦ ነቲ ስራሕ እንድሕር መሊኡልካ ኣሰት ፊ ምኽፋል ይሕሸካ ንዓኻ ማለት እዩ። ቁፅሪ 6። ሶ ኩሉ ወዲእና፣ ኣብ ናሽናል ቪዛ ሰንተር ወዲእና፣ ኣብ ኤምባሲ ጉዳይ በፂሑ ኣሎ። ሶ ኤምባሲ በፂሑ ስለ ዘሎ ሜዲካል ኤግዛሚኔሽን ን ፖሊስ ሪኮርድ ክትሕተት እያ ሰብ እዚኣ ቅድሚ ኢንተርቪው። ሶ ቅድሚ ኢንተርቪው ቅድሚ ኣቴንድ ምግባራ፣ ምክንያቱ ናሽናል ቪዛ ሰንተር መሊኦም ሰዲዶም እዮም ናብ ኤምባሲ። ኦኬ፣ እዚ ከዓ ተመሊኡ ማለት መሊእካ ኢኻ። ስለዚ ቅድሚ ኢንተርቪው ከዓ እንታይ ከተዳሊ ኢኻ? እዚ ሜዲካል ኤግዛሚኔሽን ን ፖሊስ ክሊራንስ ከድልየካ። ስቴፕ ደረጃ እዚኣ እቲ ፎሬን ፊያንስ እታ ሕፂቲ ወይ ከዓ እቲ ሕፁይ ዝበሃል ማስት ሜዲካል ኤግዛሚኔሽን ገብር ኣሎ በቲ ዶክተር ኣፕሩቫል ተባሃለ ባይቲ ኤምባሲ ማለት። ሕጂ ኣብቲ ውሽጢ ኤምባሲ ኢና ዘለና ሕና። ሕጂ ኩሉ ነገራትና ኣብ ውሽጢ ኤምባሲ እዩ ዘሎ። ኣብ ውሽጢ ኤምባሲ ኡጋንዳ ንበሎ፣ whatever፣ ኣብ ውሽጢ ኤምባሲ ኣብ ኢትዮጵያ ዘሎ ናይ ኣሜሪካ በሎ፣ እዚ ናይ USA ኤምባሲ እዩ ክንዛረብ ዘለና። ሶ ኣብኡ ምስ በፅሐ ጉዳይና እቲ ንሕና ሜዲካል ኤግዛሚኔሽን ከድልየና እዩ ማለት ናይ ጥዕና ኩሉ ነገርካ ትገብርኻ ኩልና ንፈልጣ ኢና እዚኣ ሜዲካል ኤግዛሚኔሽን ዋላ እቶም ብረፊጂ ዝመፃና ማለት እዩ። ሶ ናትካ ኤምባሲ ክነግረካ እዩ፣ ኣብዚኦም ናይዚኦም ጥራሕ ኢና ንቕበል፣ ናብዚኦም ከይድካ ቅድሚ ኢንተርቪው ምግባርካ እዚ ዶኩመንት ከተምፅእ ኢኻ ማለት እዩ። ኣብኡ ቸክ ግበር። ካልእ ምስ ኣተኣስርካ ናይ ፖሊስ ክሊራንስ ክህልወካ እዩ። ሶ እቲ ናይ ፖሊስ ከዓ ኣብቲ ዘለካዮ ከተማ ከዓ ኣሎ ቦታ ኣበይ ሕብሩካ እዮም ባዕለቶም እቶም ኤምባሲ ማለት ከይድካ ከዓ ከተምፅእ ትኽእል ኢኻ። እዚኣ ኣትሊስት እታ ናይ ፖሊስ ሪከርድ ክሳብ 6 ወርሒ ዕድመ ዘለዋ ክትኮን ኣለዋ እታ ወረቐት። ናይ እንድሕር ለሰይ ቅድሚ 6 ወርሒ ዘለካ ኮይኑ ብገለ ብገለ ናይ ፖሊስ ክሊራንስ እሳ ኣይክጠቕመካን እያ። ምክንያቱ ኣብ ውሽጢ 6 ወርሒ ሰው ገበናት ተሊካ ካልእ ካልእ ተሊካ ፊንገር ፕሪንት ኣሎ፣ ካልእ ካልእ ኣሎ። ዘን ሽዑ ኣብኡ ኢኻ ጠጠው ክትብል ማለት እዩ። እዚአን ክልተ ዶኩመንት ከዓ ከድልያ ከዓ ደን ሽዑ እንታይ ኢና ክንገብር? እታ እዚ ኩሉ ጋዘር ዝገበርናዮ ዶኩመንት ጋዘር ጌርና ኣለና ማለት ናምበር 7። ሕዚ ወራይ ኮለክት ናህና እንታይ ቫሊድ ፓስፖርት ኣለና። ኦኬ፣ በርዝ ሰርቲፊኬት ኣለና፣ ናይ ፖሊስ ክላሪፊኬሽን ኣለና፣ እታ ዝረኣናዮ ኣክቹዋሊ ሜዲካል ኤግዛሚኔሽን ኣለና። ኣይረኣተኳን። ኩሉ እዚ ኩሉ ናህና ኤቪደንስ። ደን እዚ ኩሉ ካልእ ኤቪደንስ ኦፍ ሪሌሽንሽፕ ስእሊ ድዩ፣ ናይ ሕፀ ዝገበርካዮ ድዩ፣ ናይ መርዓ ድዩ፣ ኩሉ እዚ ዶኩመንት ከዓ ኣለካ። ሶ ካልእ ዝኾነ ዶኩመንት እውን ስፔሲፊካሊ ነቲ ኤምባሲ ወይ ከዓ ነቲ ኮንሳልት ዝምልከት እውን ክህልወካ እዩ። ሽዑ እዚ ዶኩመንትካ ጋዘር ጌርካ ናበይ ኢኻ ክትኸድ? ናብ ኢንተርቪው። That's it። ሽዑ ንስኻ ናብ ኢንተርቪው ኢኻ ትቐርብ ማለት እዩ። ሻሙናይ ኢና በፂሕና ዘለና። ስለዚ ኣብ ኢንተርቪው ክትበፅሕ ከለካ schedule an attendant visa interview ምስቶም USA ኤምባሲ ትገብር ኣለኻ ወይ ከዓ ምስቲ ካውንስለር ናይቲ ዘለካ ዓዲ። USA ኤምባሲ ዘለዎም ካውንስለር ናይ USA ኣሎ፣ whatever ኣሎ። So bring ኩሉ እቲ ዶኩመንት ሪኳየር ዝገብር ዶኩመንት ኢንክሉድ ፓስፖርት በል ካልእ፣ እዛ DS 160 ፎርም ካይተረፈ ንሳ ኣብኣ ከተምፅእ ኣለካ። ኢቨን ዶ ሳብሚት ግበራ ሬዲ እያ ንሳ፣ ኣብኡ እውን ሒዝካ ክትመፅእ ኢኻ። ብዙሕ ሕቶታት እዩ ዘለዋ ንዓ። ኣብኡ ትብሎ፣ ኣብኡ ትፅሕፎ፣ ኣብኡ ትገብሮ ሲ ኣብቲ ኢንተርቪው እውን ክትሕተት ትኽእል ኢኻ። ንሱ ብምሉእ እዚ ሬዲ ጌርካ ሒዝካዮ ትመፅእ፣ ምክንያቱ ኦንላይን ኢኻ መሊእካ ነዚኣ። ፕሪንት ጌርካ እውን ሒዝካዮ ትመፅእ ማለት እዩ። ኢንተርቪው ጌርካ ኣለኻ፣ ኣብ ኢንተርቪው በፂሕካ ኣለኻ። ኣብ ኢንተርቪው ትሕተቶ ሕቶታት ኢና ንብል ዘለና። ንኣብነት እዚ መዓት ሕቶ እዩ ዘሎ። ጀስት ስቕ ኢለ ንምጅማር እየ። ብስምካ ክጅምሩ ይኽእሉ እዮም፣ ዕለተ ትውልድካ ክመፁ ይኽእሉ እዮም፣ ናሽናሊቲካ ክመፁ ይኽእሉ እዮም፣ ዕድመኻ ክመፁ ይኽእሉ እዮም። ኣብ USA ነርካ ዶ ኢሎም ክሓቱኻ ይኽእሉ እዮም ቅድሚ ሕጂ። If yes, yes። Do you have any ዘመድ ኣብ USA ኣለካ ዶ ኢሎም ክሓቱኻ ይኽእሉ እዮም። ቅድሚ ሕጂ ን K1 ፊያንሴ ቪዛ ጌርካ ነርካ ዶ ክብሉኻ ክሓቱ ይኽእሉ እዮም። Have you been married፣ ተመርዒኻ ነርካ ዶ ቅድሚ ሕጂ? የስ ተልካ ተመርዒ ተፋቲሕካ ዶ፣ ናይ ቤት ፍርዲ ኮርት ከድልየካ ወረቐት። Do you have any child፣ ቆልዓ ኣለካ ድዩ? ምክንያቱ ቆልዓ ኣለኒ እንድሕር ትብሎ ኮንካ ዋላ ስቲል ሕፀ ገይሩ ከምፃካ ይኽእል እዩ ቆልዓ ዘለካ ማለት እዩ። ክንደይ እዩ፣ ክንደይ ዕድሚኡ፣ ከመይ እዩ፣ ምሳኻ ጆይን ክገብር ድዩ ዋላ ሌተር ድዩ፣ እዚ ኩሎም ኢሎም ክሓቱኻ እዮም። ብኸመይ ተራኺብካ ምስ ሕፀኻ ምስ ዝብሎ ዘለኻ ሰብ ዝዓይነት ሕቶ። ኣበይ ኢኹም ተሓፃፂኹም፣ ኣበይ ኢኹም ኢንጌጅ ጌርኩም፣ ከመይ ጌርካ ቪዚት ትገብር፣ ክንደይ ግዜ መፂካሉ ናባኻ፣ ብኸመይ እዩ ትርክብኩም፣ ከመይ ጌርካ ፕሮፖዛል ትገብሮ ማለት ሲ፣ ከመይ ጌርካ ፕሮፖዛል ጌርካ ናይ ሕፀ በል ናይ ካልእ ካልእ፣ ኣብ ክንደይ ግዜ ኢኹም ትዘራረቡ፣ how do you often speak ምስቲ ሕፀ ናትካ፣ ስድሮኦም፣ ስድራኻ፣ ኮታስ ኣሕዋቱ እንታይ ይመስሉ ኣሕዋትካ፣ መዓት ሕቶታት ምስ ዝተኣሰር just bunch of question ኣብቲ ኢንተርቪው ዝሕተት። እዚ ከም ሳምፕል ዝረኸብናዮ ጥራሕ ኢና ነምፅኦ ዘለና እምበር ምስኡ ዝተኣሰር ብዙሕ ሕቶታት ኣሎ። ነዚ ኩሉ እዚ ሕቶታት እዚ ከዓ ብልክዕ ክትምልሶ ኣለካ ማለት እዩ። ናትካሲ ኣዝዩ ኣገዳሲ ብሕልፊ እቲ ባክግራውንድ ናይ ዓድኻ፣ እንድሕር ደቂ ዓዲ ኮንካ ናይ ዓድኻ፣ ናይ ስድርኡ፣ ናይ ስድራኻ ኣብቲ ኣፕሊኬሽና ስለ ዝምላእ እዚኦም ኩሎም ከተፅንዖም ክትክእል ኣለኪ እውን ከተፅንዖም ክትክእል ኣለካ። ክትሕተት ትኽእል ኢኻ ናቶም። ክንደይ ገይሩ ካብ ዝወፅእ ሰብኣይኪ፣ ከመይ ገይሩ ኣብ ዝነብረሉ ዓዲ፣ ስቴት ዝስርሓሉ፣ ኮታስ እንታይ ይሰርሕ፣ ብሓፂሩ ላይፍ ሲ ካረ ድዩ ነብር ድዩ ስርሑ፣ whatever ካብ ስርሑ ካይተረፈ ትምህርቲ፣ ደረጃ ትምህርቱ፣ ኩሉ እዚ ነገር ኣፕዴት ዘለዎ እንድሕር ኮይኑ ነቲ ሰብኣይካ ኩሉ ኣለዎ። ማዕሮ ፌስቡኩ፣ ኣብቲ ናይቲ ፌስቡክ ኣትዮም፣ ኣብቲ ናቱ ናይቲ ሰብኣይኪ whatever ናይቲ ሕፂኪ ፌስቡክ ኣትዮም ምስኡ ዝተኣሰር ኮሽናት ክምፁ ክእሉ እዮም። So ፖስት ናቱ ዝገብሮ ዋላ እውን ነገራት how follow you are connected ድኻ ምስኡ ዘለካ ማለት እዩ። ምክንያቱ እዚ ንምንታይ እዮም እቲ ከረጋግፁ ኣለዎም፣ እቲ ሳም ፌክ ካይህሉ፣ ካልእ ነገራት ኣሸጋሪ ካይህሉ ማለት እዩ። So ኣብቲ ኤምባሲ ትሕተቶ እዚን ካልእን እዩ። Just ብዙሓት ምስኡ ዝተኣሰር ኣሎ ማለት እዩ። ሽዑ ቁፅሪ 9 ነዚ ዕድል ጌርካ ሓሊፍካ ኢኻ ወዲእካ፣ then ኣፕሩቭ ተባሂልካ ኢና ንብል ዘለና። ሪጀክት ተባሂልካ ካልእ ሕቶ እዩ። ኣፕሩቭ ተባሂልካ then K1 ቪዛ ትረክብ። So ናብ USA ተእትወካ። እሳ ኣብ ውሽጢ 6 ወርሓት ኤክስፓየር ትኸውን እታ ቪዛ ንሳ ኣሕዋት። ኣብቲ ናትካ ትራቨል ዶኩመንት ድዩ፣ ኣብቲ ናትካ ፓስፖርት ድዩ፣ ኣብኣ ማህተም ትኸውን እያ። ስለዚ ኣብኣ ማህተም ትኸውን እያ፣ within 6 months ከዓ ኤክስፓየር ትኸውን እያ ማለት እዩ። ስለዚ ንስኻ ረኺብካ ኣለኻ። ስለዚ ናብ USA ኢኻ ትመፅእ። USA እንዳመፃኻ ከለኻ ኣብቲ ቦርደር ፕሮቴክሽን ኣለዉ፣ Custom and Border Protection ኣሕዋት፣ ካብታ ኣየር ውርድ ምስ በልካ ዝተባህልሉ ትኾኑ ኢኹም። ዋላ ገሽና ካብዚ እንድሕር ከድና እዮም ዝሓቱኻ፣ እንታይ ኣጋጢሙካ ንዓኻ ሲቲዘን ስለ ዝኾንካ ሕጂ ንዓና እንታይ ኣጋጢሙኩም ኣብዚ ከይድከሽኩሞ ነበርኩም፣ ሽግር ኣጋጢሙኩም ድዩ ገለገለ ዝኾነ ኮምፕሌን እንተልዩ እዮም ዝሓቱኻ። ኣብዚ ንዓኻ ግን ሓድሽ ክሳብ ዝኾነ እንታይ ኣምፂኡካ ኢሎም ክሓቱኻ እዮም። So ተጠንቀቕ ኣብዚ፣ you have to answer correctly። ብጣዕሚ ክትጥንቀቕ ኣለካ ኣብዚ። ምስ ኣተኻ ኣብ USA ምስ ኣተኻ ኣብቲ let's say DC፣ ዋሽንግተን DC ንበል፣ ኣብኣ ምስ ኣተኻ ካብታ ኣየር ምስ ወፃኻ እቶም ናይ ኢንተርናሽናል ትራቨል ተኾንካ በቶም ቦርድ ፕሮቴክሽን ኢኻ ትሓልፍ በዚኦም ማለት እዩ። በቶም ኦፊሰርስ ብኦም ጌርካ ኢኻ ትሓልፍ። ሲቲዘን ተኾንካ ሲቲዘን ኢኻ፣ ንዓኻ ፀገም የብልካን። ግን ዝኾነ ኮምፕሌን ትገብረሉ ድዩ ፈሪህካ ኣብኡ ዘይበልካዮ ኣብዚ ትዛረቦ ነገር ተልዩ ኣብኣ ሪካርድ ትኾን ማለት እዩ። ካልእ ንስኻ ሓድሽ ናብዚ ዓዲ ትኣቱ እንድሕር ኮንካ ኩሉ ክድልየካ እዩ፣ ፊንገርፕሪንትኻ ካልእ ካልእ። ሽዑ እንታይ ኣምፂእካ ናብዚ ዓዲ ክትምልስ ኣለካ። Make sure that, so that's important እያ እዚኣ። ከምዚ ሸለል ክትበሃል ዘይብላ እያ፣ ከምዚ ዕሽሽ ዝበሃል የለን ማለት እዩ። ኣብዚኣ እውን ሜስ ካይንገብር። ቁፅሪ 10 ሽዑ ኣትያ ኣላ፣ ሓሊፋቶ ኣላ ወይ ከዓ ሓሊፍዎ ኣሎ። So ናይ መርዓ እንታይ ኢና ኢልና? ኣብ ውሽጢ 90 መዓልቲ ክትምርዖ ኣለካ ኢና ኢልና። ከምኡ እዩ ዝብል ማለት እዩ። So ናይ መርዓ ስታትስ ክህልወካ እዩ፣ ክትምርዖ ኣለካ ኣብ ውሽጢ 90 መዓልቲ። So ድሕሪ መርዓ እንታይ ክመፅእ ሽዑ? መርዓ ምስ ተመርዓኻ፣ let's say ሎሚ ተመርዑ ሰሙን ድዩ ዋላ ክልተ ሰሙን ድዩ፣ ሽዑ ሓደ ፎርም ኣሎ፣ I-485 ትበሃል ፎርም ማለት እዩ። So ነዚ ፎርም እዚ ከዓ መሊእካ ናብ እቲ ግሪን ካርድ ንምሓዝ ኣፕላይ ትገብር ማለት እዩ። ስለዚ ተመርዒኻ ኢኻ፣ ሽዑ ናብ ሓደ ፎርም ኣሎ ዝምላእ I-485 ዝበል፣ ነዚ ፎርም እዚ መሊእካ ከዓ ኣፕላይ ትገብር። ንስኻ ንምንታይ ኢኻ? ግሪን ካርድ ንምሓዝ ማለት እዩ። ሲቲዘንሽፕ ስለ ዝኾነ ሰብኣይካ ግሪን ካርድ ንምሓዝ። ኦኬ፣ ሽዑ ኣብቲ ስታትሱ ነዚ ፎርም መሊእካ ምስ ሰደድካዮ፣ ናይ መርዓ ወረቐት ክህልወካ እዩ፣ ትነብረሉ ገዛ፣ ኮታስ መዓት ሕቶ እዩ። ምስኡ ዶኩመንት እውን ኣለዎ ንባዕሉ፣ ኣይፀሓፍኮን ኣብዚ እምበር ክህልዎ እዩ። ምስኡ ኣለዎ ዶኩመንት ማለት እዩ። እቲ ናይ መርዓኻ፣ ናይ ቃል ኪዳንካ፣ ካልእ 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 ብዙሕ ዶኩመንታት ኣሎ። ሓሊፍካያ ኣለኻ፣ ንሳ ሰዲድካያ ኣለኻ፣ እዚኣ ፎርም እዚኣ ተመሊኣ ኣላ። ድሕሩ እንታይ ክመፀካ እዩ? ኢንተርቪው ክትፅዋዕ ትኽእል ንስኻ ሽዑ። So ኢንተርቪው እቶም USCIS እዮም ዝፅውዑኻ። እቶም USCIS ኣብቲ ዘለኻዮ ዓዲ ኦፊሰርስ ኣለዉኻ፣ ንሳቶም ኢንተርቪው ይገብሩልካ። ስለዚ ኣብዚ ኢንተርቪው እዚ ክትግበር ከለኻ like ዝተፈላለየ ዓይነት ሕቶ ክሓተካ ክእል እዩ፣ ሕቶታት ማለት እዩ። ምክንያቱ ንስኻሲ ብትክክል ኣምፂኡካ ኣሎ፣ ንመርዓ ከም ዘምፀካ፣ መርዓ ሰበይቲ ከም ትኾኒ፣ ማለት ጥንሲ፣ ቆልዓ፣ ካልእ ካልእ ተምፅኡ፣ ናይ ሜዲካል ናይ ሕክምና እንተልዩ ወይ እዚ ቤተር ሒዝካዮ ክትቀርብ ማለት እዩ። ኪንኡ ግን እቲ ናይ ኢሚግሬሽን ፕሮሰስ ኩሉ ከማልኡ ብተፈላለየ ዓይነት መስቀላዊ ድዩ ክሮስ ማልቲፕሊኬሽን ዝተፈላለዩ ዓይነት ሕቶ ክትሕተትኻ ማለት እዩ። You have to answer it። ሽዑ ነዚ ኩሉ መሊስካዮ ምስ ሓለፍካ within እንድሕር እቲ ኢንተርቪውካ ፅቡቅ ከይዱ within 2 weeks, few weeks, 3 weeks ግሪን ካርድኻ ናብ ኢድካ ትመፀካ። ስለዚ ግሪን ካርድ ሆልደር ትኸውን ማለት እዩ። ላይክ ሲቲዘን ስለ ዘምፀካ ዘሎ ሲ ኣብ ውሽጢ 90 መዓልቲ ንበለን፣ 90 መዓልቲ ተመርዒኻ ኣፕላይ ጌርካ፣ then ሽዑ another maybe 2 months ገለ ንኢንተርቪው ንገለ ፀዊዕካ 2 months, 3 months ግሪን ካርድ ኢኻ ትሕዝ ማለት እዩ። ስለዚ እዚ ፕሮሰስ እዚ ክንደይ ይወስድ? ንኣብነት at the end of time እዚ according to immigrationhelp.org እንታይ እዩ ዘሎ? እዚ ካብ 12 ወርሒ ክሳብ 18 ይወስድ። ግን እዚ ዲፐንድ እዩ ኣሕዋት። ማለት ክንብል ከለና ወይ ከዓ እቲ ክፅሕፎ ከለዉ ኣብኡ ከምፅዎ ከለዉ ካልእ ነገራት ከጋጥም ይኽእል እዩ። ዶኩመንት ንኣብነት ኩሉ ፅፉፍ ዝኾነ ዶኩመንት መጀመርያ እንታይ የድልየካ? ዶኩመንት ቀሪብካ ብምሉእ እቲ ንብሎ ዘለና ብስነ ስርዓት ዶኩመንትኻ ኩሉ ዋላ ናይ ፋይናንስ ዓይነት፣ ፋይናንስ ክብል ከለኹ ገንዘብ ኣታዊኻ ክትሕተትኻ፣ ኣታዊኻ ክንደይ ኣሎ እውን ክትሕተትኻ፣ ዘየእተናዮ ኣብቲ መጀመርያ ኣሎ። ንሱ ከይተረፈ ኩሉ ብስነ ስርዓት ሬዲ ጌርካ ሳብሚት እንድሕር ጌርካዮ ክሰልጠካ ይኽእል እዩ። ኪንኡ ግን ዕንቅፋት ክፈጥር ይኽእል እዩ። እቲ ኤምባሲ እውን ቢዚ ክኸውን ይኽእል እዩ። ናይ ኢንተርቪው፣ ናይ ሪጋ፣ ናይ ካልእ ካልእ ብዙሕ መሰናኽል ክህልዎ ይኽእል እዩ። ግን ኣን ኣቨሬጅ እዚ ክወስድ ይኽእል ኢሎም እዮም ሰሚዮሞ ዘለዉ። immigrationhelp.org ማለት እዩ። ናይ ኩሉ ካብታ ኣፕላይ ጌርካስ ክሳብ ናብዚኣ ዓዲ ትኣቱ ማለት እዩ። So እዚ ሳርስ ወይ ከዓ ዝኾነ ሳይት ንጥቀመሉ፣ ኩሉ ንብሎ ዘለና ፅሕፈት ዝረኸብናዮ እዩ ኣሕዋት። That is all for now። እዚ ምስዚ ዝተኣሰር ብዙሕ ዓይነት ፎርማት ወይ ከዓ ብዙሕ ዓይነት ኣፕሊኬሽናት እውን ክመፅእ ይኽእል እዩ። ብዛዕባ እዚ ዝኾነ ሓበሬታ ተሊኩም ወይ ተወሳኺ in addition ተሊና እውን ኣብ ታሕቲ ተፅሒፍኩም ኣሕዋት። You are so welcome and thank you። So እዚኣ ናይ ሕፀ ቪዛ በዚኣ ኢና ክንውድኣ ማለት እዩ። So 29 minutes ኣብኣ ጥራሕ ክትከይድ ትኽእል። So thank you, thank you, thank you, thank you። I'm registered in UNHCR student, but now I am in Cairo because of the currency. Okay, እዞም ትሓቱ ዘለኹም ብዛዕባ ካልእ ናይ ዌልካም ኮርፕ ናይ ካልእ ካልእ ኣሕዋት፣ እዚ ኣብ ሰንበት ኢና ኣስዒብና ነምፅኦ። ሰንበት Q&A ኣለና፣ ወይ እውን ኣብ ዝኾነ ዩቱብ ደሓን ስእልኩም ሕቶታት ፀሓፍዎ። ሕጂ ሕቶታት ክንምልስ ኢና፣ ምክንያቱ እታ ቪድዮ ሕፅር ዝበለት እዚኣ ክትዕፆ ጥራሕ ኢና ንደሊ። ብምንታይ ኢና ላይቭ ንገብሮ ዘለና? ብዩቱብ and then ፌስቡክ ስለ ደለናዮ ጥራሕ ማለት እዩ። Alright, thanks guys, good luck, thanks so much። ፅባሕ የራኽበና ምስ ካልእ ኣርእስቲ።